መንግስቲ ትግራይ ኣንጻር መንግስቲ ኤርትራ ዝቃወም ወይ ዝንቀሳቐስ ዝኾነ ይኹን ኣካል ኣብታ ክልል ከይረአ ኣጠንቂቑ ከም ዘሎ። ናይ ዓድና በፂሓ ማለት እዩ፣ እታ ናይ ዲክታተር ኣካይዳ። ዛላምበሳ ይኸይድ እቲ ቦታስ ርኢናዮ ኢና፣ ግን ደሓን ንስራሕ ስለ ዝኾነ ኣይንዛረብን ኢና እምበር። ሸፋት ሓዲሮም ገዛና ግን ኣይንዛረብን ኢና ኢልካ። ትናንት የተፈጸመው ተደጋጋሚና አሰቃቂ ክዳት አንረሳውም እንደ ኤርትራውያን። ናይ ኤርትራ መንግስቲ ስትራተጂ ዘለዎ፣ ንነዊሕ ዝጠመተ፣ የዋጽኣኒ እዩ ዝበሎ መንገዲ። እንኳዕ ብደሓን መጻኹም ናብ ሉዓላዊት መሬትና ባድመ እያ ትብል ዘላ ማለት እዩ። ካብ 10 ግዜ ውፍይ ሰልጠነ ትብሉ፣ ገዛኹም ከፊትኩም ንዚኦም ንመንግስቲ ኤርትራ። እዚኦም ሻዕብያ ከምዚ ስለ ዝገበሩኒ እኳ እዮም። ብሰንኪ እዚኦም ሻዕብያ፣ ዋ፣ ኣበይ ረኺቦምኒ ሻዕብያ? ንመርከበይ ፈትየዮ ክመውት ኢለ ትብል ኣላ ዲኑ ማለት እዩ። ዋይ ዴቭ። ስነ ጥበባዊ ናይ ትግራይ መርከብ ትበሃል ደራፋይ፣ ኣነ ብጣዕሚ እየ ዘፍቅረካ። ዓለም በሻዕ መሕተት እያ። ተገዲስክሉ ትስእንየኒ ክሞኒ በጃኽ ገለ ግበሪ። እዛ መስተ ንሳ ተገዲፍካያ ዴቭ ሓወይ ትኽ ኢልካ መንግስተ ሶሎ ክትኣትዋ ኢኻ። ብሩኽ በይን ጠሪኻ ስኻ። ኦላ ኦላ እያ ሓዳሽ ፋሽን ኮይና ዘላ ማለት እዩ። ኣብ መንጎ ትግርኛ ኣብ ማእኸል ዓድና እባ ንትግርኛ ከምዚኣ ገይሮም ለዋወስዋ። ከምዚ ገይራ እባ ሚልዮን ሃይሉ ኣቢላታ ናብ መሬታውያን ወዳኢት ኣነ። ወዲ ሓዊ ሓሙኽሽቲ ዝበሃል። ኣታታ ኮይንኩም ኢኹም እቲ ቅኔ እቲ ግሲ እቲ ፊደል ካባና ከም ዘይተማህዘስ ትግርኛ ኣብ ትግርኛ ማእኸል ዓብየ ኢላ ትዛረብ ጓል ኣንስተይቲ መልሓሳ ቁልፍልፍ ኢላ ዓይነይ ደኣ። እንታይ ደኣ ክትዛረቢ? እንድዒ ካሊእ ቋንቋ ዲኺ እንዳተዛረብኪ ዓቢኺ እሞ ኮይንኪ ትጸጊሙኪ? ኖ፣ ትግርኛ እየ ድዛረብ ነይረ። መንገዲ ባቡር ዝኾነ ቃላት እያ ተውጻልካ ኣብ ማእኸል ማለት እዩ። ኦ ማይ ጋድ። ብርግጽ ሚልዮን ሃይሉ ቁንጅናኣን መልክዓን ጽቡቕ፣ ደስ ይብለካ እዩ። ቀበጥበጥ ኢላ ትደርፎ ደርፍታት እውን ጽቡቕ እዩ። ተሓረካት ኢላታ ሞኒካ፣ ተሓረካት እውን ንፈትዎ ኢና። ግን ኣብቲ ቋንቋ ዘሎ ነታ ሓንቲ ፊደል ሃስ ኣብ ክልተ ሰንጢቕኪ ክተዳምጽያ ትደልይሉ ምኽንያት እንታይ እዩ ምስጢር ኣይተበርሀንን። ብዝኾነ ናይ ኣውደ ኣመት መዓልቲ እዚ እዩ ዝመስል ነይሩ። እስኪ ኣውደ ኣመት፣ she is better than from those who are political leaders and activists in Ethiopia and Eritrea። ንመን? ነተን ዓባይ ሰበይቲ ዝዛረባ ዘለዋ ማለት እዩ። ስርዓት ክንተከለልና ኢለን። ኣየ ቁማር ኢልዋ ኣሎ በርሀ ወልደስላሴ፣ ቁማር ኢሉ ገሊጽዋ ኣሎ። ትመስለና ኣላ እወ። ኣንታ ሓውና ናትካ መደብ ዘይትገብር ሃጠው ቀጠው ኣይትዛረብ። ወይ ዕሊ ክትጋግየኒ ቀሪባ ኢሉ። ኣታ እንታይ ኮይንካ ክተዛርበኒ ዲኻ በል ትብል። ኣወል ስዒድ ናይ ምንታይ መደብ ድዩ ዝገብር ዘሎ? ናይ ዓድና መደብ ይገብር ኣሎ። ንሕና ከኣ ናይ ዓድና መደብ ንገብር ኣለና። ንሱ እኮ እዩ እቲ መደብ ማለት። ዶስ ካሊእ መደብ እየ ወይ ከኣ ካብዚ ካብ ዒራቅ ግዛዕ እየ ከይድ ትጽቢት ትገብር ዘለኻ ኮይንካ ኣይተረድአንን። ናይ ሎማዓንቲ ቪድዮ ሒዘካ ክሰግር ወድነይ። ሳብስክራይብ፣ ላይክ፣ ኮመንት and ሼር ምግባርኩም ኣይትረስዑ። Welcome to Shitten Reacts One. ጉዳይ ኣውደ ኣመት ከመይ እዩ? ኣውደ ኣመት ማለት ኩሉ ቀሪቡ እንተሎ ሓምሊ ዝብለካ ኣይሰኣንን እዩ። ቻው ተፈላሊና ሽሮስ፣ ሕጂስ ሓምሊ ተቕርበሉ። እዚ ኸኣ ስምዑ። እንካ ባባ። ባባ። እንታይ እዚ? እንታይ እዚ? ሰላጣ። ሰላጣ። 55 መዓልታት ሓምሊ ምስ የላትኒ ኣዴኺሲ ሰላጣ ክተምጽለይ? ኣክብዮ። ቀጠልያ ዝበሃል ኣብዛ ሸሓነ እየ ክርእየ ደልየ። ምስ ስጋይ ግደፍኒ። ቆጽሊ ወዲ ቆጽሊ ከይተምጽሉኒ። ዓጽሚ። ጻዕዳ ኢኻ ተኸዲንካ ዘለኻ ወዲ ኣይተ። ኣነ እዋይ፣ ስጋ። ኣታ ታይ? ኮነ ኢልካ ዲኻ ጌርካ እዚ? እንታይ ዓይነት? ስጋ ተመስገን፣ ተመስገን። እንኳዕ ገጽ ንገጽ ኣራኸበከና ምስ ስጋ። ኣዴኺ ማንቲለ መሲላትኒ ቀጠልያ እንዳበልዐትኒ ነዚ ገዲፋ። ነዚ ገዲፋ። እስከ ዓው ኣብልለይ ቴሌቪዥን፣ እስከ ዓው ኣብልለይ። ይመቸኻ። በዓል ንሕና ጽሙ እንትብለና እንተሎ ዝተሰምዐና ስምዒት እዚ እዩ ነይሩ። ፈቲናልካ። ካብ ካሜራ ክሓብኣ ዝወዓለ ውሽማ ተታሒዛ ኢሎም ንሚኪ። ኣነ ብጣዕሚ ዝገረመኒ ግን እንታይ ድዩ ማለት እዩ ሰብ? ኦ ማይ ጋድ። ኦ ማይ ጋድ፣ እ? ኣታ እዚ ሰብ እንታይ ኮይኑ ዘሎ? ፓፓራዚ እኒሀ እዩ ማለት እዩ ደድሕረይ። ጸላኢኻ ካብ ርሑቕ ኣይመጽን ዝበሃል። ጸላኢኻ ንሚኪ መነጸርካ እዩ። መነጸርካ፣ ጸሊም መነጸርካ ከቢድ። ረእይዎ። ተታሒዘ። ተታሒዘ፣ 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 ተታሒዘ። ሓግዝኒ፣ ገለ ግበሪ፣ ገላግልኒ። ጉይ ከም ዓልቢ ግዜ ኣብ ክንዲ ክሳድ ሒዘ ኣሰር ክስዒበ ዓቐብ ወሪደ ደይበ። ተታሒዘ። ተታሒዘ። ኦ ማይ ጋድ፣ ተታሒዘ ጥራሕ። እንታይ እያ ተቕርብ ዘላ እታ? እንታይ እያ ተቕርብ ዘላ? ጀስት ሺ ኢዝ ዌሪንግ ፒጃማ። ተታሒዘ። እወ፣ መስቀል ዝውጠ መስቀል ኣለዋ። ሱስ፣ ኦኬ። ኦ ማይ ጋድ፣ ኦ ማይ ጋድ፣ ኦ ማይ ጋድ። ወይ ወይ ሓበሻ፣ ወይ ወይ፣ ወይ ወይ፣ ወይ ወይ፣ ወይ ወይ። ተታሒዘ፣ ተታሒዘ። ዲቴክቲቭ፣ ንመርከበይ ፈትየዮ ክመውት ኢለ ትብል ኣላ ዲኑ ማለት እዩ። ዋይ ዴቭ፣ ዋይ ዴቭ ተወጻዕካ ለብ ዝበል። ንመርከብ ፈትየዮ ክመውት ኢለ ኢላ። ኣራኽብዋ፣ ነራኽባ ኢና፣ ክነራኽበኪ ኢና ማለት እዩ። ብኣውርእ ግን ዳርጋ ክትረኽቦ ቀሪባ እያ ዘላ ኢሎማ። መርከበይ፣ ንመርከብ ግን እስኪ እንታይ ሓሳብ? መርከብ ባይዘወይ በዚ ኣጋጣሚ እዚ መርከብ ስነ ጥበባዊ ናይ ትግራይ። እሺ። መርከብ ስነ ጥበባዊ ናይ ትግራይ መርከብ ትበሃል ደራፋይ፣ ስሕብ ኣግርጩ ትብል ደራፋይ፣ ኣነ ብጣዕሚ እየ ዘፍቅረካ። ብጣዕሚ እየ ዘፍቅረካ። ብዝተኻእለካ መጠን ደሃየይ ግበር። ብዛዕባ ለፎን ገዛእይ ከይጸደፍኩ ደሃየይ ግበር። እወ፣ ግበረላ ደሃይ። ደሃያ ግበረላ። ብኸመይ ክትረኽብዮ ኢላታ ሞኒካ? እሺ። ክንረኽቦ ነታ ዓለም በሻዕ መሕተት እያ። ደሓን ዲኺ ምጻእ? ኣይ፣ ኣይትስእንዮ፣ ተገዲስክሉ ኣይትስእንዮ ኢኺ ሞኒ፣ በጃኺ ገለ ግበሪ። ጽንሒ በሊ ክደዋወል ናብቶም ኣዲስ ኣበባ። እሺ፣ ናብቶም ኣዲስ ኣበባ ደዊልኪ ርኸብዮ ኢኺ። እስኪ ሓንቲ ትግራዋይት ምዃን ትወዳእ ምዃን እትዋ። ሓራይ ክንረኽበላ ኢና ብሱር ብኣውሮ። ከምዚ ከመይ ዓይነት ወዲ ንፈቱ ኔርና ዓዊና። ቀደም እንታይ ከተማርጽ ኔርካ ከጓለይ ደይ ልቦንኡ። ልቦና ንብል ኔርና ቀደም ቆልዑት ከለና ልቦና ዝተረዳእና ኔርና። ሓደ ነይሩ ወዲ ፎቶስ ሓልፍ ሓልፍ ብትምህርቲ ሪኦስ ቢሕም እኳ እየ ደይብል ክገርመኪ። ንኽሪኦ ምእንቲ ግን ተጠውየ ከይድ ቦጊያ ከይድ። እሱ ካብ ትምህርቲ ክፍደስ ኣነ ንትምህርቲ ክኣቱ እኳ እየ። ማይ ቀደም እኳ ምፍታው ክጥዕም ነበረ። ሽኮሪና ደይ ትብልዮ። ወላ እታ ምሳይ ዝነበረት ኣይነገርኩዋን፣ ነታ መሓዛይ ወላ ኣይነገርኩዋን ክገርመኪ። ከም ዝፈተኽዎ ገለ ክሓልፍ ክሓልፍ ካሊ በቲ ቆሊሉ ሓልፍ ምእንቲ ክሪኦ እኳ እየ። እሱ ካብ ትምህርቲ ክወፅእ ኣነ ካብ ትምህርቲ ክኣቱ ምእንቲ ክሪኦ ልበይ ቶግ ቶግ ትብለኒ። ቶግ ቶግ ትብል ልበይ ማለት እዩ። ጸላኢና ቶግ ትበል። እዚ ቶኽ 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 ዝብል ዘሎ ጸብሒ እንታይ እዩ ማማ ኢላ ዲያስፖራ ማለት እዩ። ሽሮስ ጠፊእዋ፣ ኣሕጉል ኣቢልዋ ዝዓበየ ሽሮስ ጠፊእዋ እንድዩ። እዚ ቶኽ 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 ዝብል ዘሎ ጸብሒ እንታይ ኢላታ ድሕሪ 3 ዓመት። ኦ ማይ ጋድ፣ ዘስሕቕ ኢለ እየ ተዛሪበ ወይ ሰራሕተኛ ከምጽእ ተዘይኮይኑ ዝስሕቕ ግዴታ ከኣ ይጮማ። ኣወዳት ምስጢር ሰምዑ ከይሓልፈኩም። እንታይ ክሓልፈና እዚ ደኣ ንቡር እንዲ ንፈልጥ እንዲና። ንፈልጥ ኢና፣ ከም ዘይንፈልጥ ኢና ስቕ ኢልና ንኸድ። ጽቡቕ ዶ ገዛ ዓዲ ዶ ትውዕሊ? ርኢኻ ትውዕሊ? ተርእዮ በቃ ንጎ ተሲኡ ኩሉ ነገር ቀዲመ ከይድ ምእንቲ እኮ እያ ትምህርቲ ተረዲእኪ? ንጎ ተሲኤ ገዛ ኣላዒለ ኩሉ ነገር ገይረ ምእንቲ ቀልጢፈ ትምህርቲ ከይድ እኮ እያ። ከይዱ ንጎ እኮ እያ ከይሓልፈኒ ከይረኣኽዎ። ውይ፣ ዓይኒ እንታይ ድራራ ጋይስ። እዛ መስተ ኢለካ። እሺ፣ እዛ መስተ ኣይትቐርባን ኣይጥዕማን። እዛ መስተ ንሳ ተገዲፍካያ ዴቭ ሓወይ ትኽ ኢልካ መንግስተ ሶሎ ክትኣትዋ ኢኻ። ወዲ መንግስተ ሰማይ ዋላ መንግስተ ሶሎ? መንግስተ ሶሎ ምስ ሰባት ኣይበኣስን ማለት እዩ። ኦኬ። ዋታ ሶሎ እዚ ቤንጠ ግዲ። ብሮ፣ ቤንጠ ዲኻ ንስኻ? ሶሎ ደኣ እምበር ትርር ዝበለ ሕቶ ሓይልካ ቤንጠ ዲኻ ኣይኮንካን። ስለምንታይ ከምኡ ኢልካኒ? እንታይ ናብ ጴንጤ ዘዋስ እንታይ ዓይነት ዘረባ ተዛሪበ? ፕሪመር ሊግ። መንግስተ ሰማይ ገዲፍካስ መንግስተ ሶሎ ትብለኒ ደኣ እሞ እንታይ እሞ እዚ? ንሕና ደቂ ኮሎጉዛይ ካብ ኮሎጉዛይ ክትጸርፉ እንዳበዓልኩም ንዓኹም ንኣምነልኩም ወይ ንዓኹም ሳፖርት ንገብሮ ወይ ደድሕረኹም ንመጸሉ ኣብነት ወላ ሓንቲ የብልናን። ኣነ ግን ከም ሓውኩም በቃ ከም ንእሽተይ ሓውኩም ክብለኩም ዝደሊ ካብ 10 ግዜ ውፉይ ሰልጠነ ትብሉ ገዛኹም ከፊትኩም ንዚኦም ንመንግስቲ ኤርትራ ስቲል ን34 ዓመት ዘገልግልዎ ዘለዉ ሕብረተሰብኩም ንዖም ካብ ባርነትን ካብ ዘለዎ ሽግርን ካብ ዘለዎ ዓዘቕትን ክተውፅሎም ተትፅዕሩ ወይ መዓልታዊ ከፊትኩም ብዛዕባኦም ቶፒክ ተትገብሩ ደስ ምበለኒ። ወላ ንስኹም ፍረ ጻማኹም ክትረኽብሉ ትኽእሉ ኢኹም ኣብ መወዳእታ። ፈጺሙ የስሕቐኒ ንዓይ። ኢሳያስ፣ እዚኦም፣ ኢሳያስ ካብ ንግሆ ክሳዕ ምሸት፣ ዋ፣ ኣታ ብጣዕሚ ትገርም ኣነ። ዋ፣ ኣታ በጃኹም ግደፉና። ዋ፣ ሰብ ናብርኡ እንዳገበረስ ይቃወም ከማን። ካብ ንግሆ ክሳዕ ምሸት ኢሳያስ ክትብል ትውዕል ኣብ ቲክቶክ። ዋ፣ ኢሳያስ ዶ ኣብ ውሻጠይ ኣሎ እዩ? እንታይ ኢኹም ኣንቱም ህዝቢ ሓቂ ዘይትፈትዉ? ኣንቱም ኤርትራውያን። ሓቂ ዘይትፈትዉ እንታይ ኢኹም ስቕ ኢልኩም ሎቕመጽመጽ ትብሉ? ኢሳያስ ዘሎ እዩ ዝኽሽነ። ኣነሲ ንኣብነት ዝኹሉ ሽግር ኣጋጢምኒ፣ ደቀይ ጠፊኦምኒ፣ ክንደይ ነገር ኣጋጢምኒ፣ ክንደይ ጸገም ሓሊፈ። ኢሳያስ ዲኹም ገይርኒ ንዓይ? ብጽጋበይ ደምጻኽዎ እዩ። ብጽጋበይ ብግርህነተይ ደምጻኽዎ እዩ። ይቕጽዖ፣ ይቕበሎ፣ ይመሃረሉ፣ ይሓልፎ። ተወዲኣ። እዚኦም ሻዕብያ ከምዚ ስለ ዝገበሩኒ እኳ እዮም። ብሰንኪ እዚኦም ሻዕብያ፣ ዋ፣ ኣበይ ረኺቦምኒ ሻዕብያ? ዳሕራይ ሻዕብያ ዶ ብሞኸስ ቀጥቂጦም ኣውጺኦምና እዮም ካብ ገዛና። ብሞኸስ ቀጥቂጦም ካብ ገዛኻ ኣውጺኦምካ እዮም ሻዕብያ። ኣወል እሺ። ስዒድ፣ ኣወል ስዒድ ከኣነ ዛላምበሳ ይኸይድ። እቲ ቦታስ ርኢናዮ ኢና፣ ግን ደሓን ንስራሕ ስለ ዝኾነ ኣይንዛረብን ኢና እምበር፣ ከይድዎ ዝነበረ ቦታስ ኣብ ዛላምበሳ ኣይኮነ፣ ዛላምበሳ እዩ። ኣብኡ ደርፊ ዝደረፉስ ርኢናዮም ኢና። ኣብ ዛላምበሳ ከኣ ናትና ሰራዊት እዩ ዘሎ። ዓዲግራት ከማን ኣይኮነን ከይዱ። እሱ እዩ ቀሪብዎ፣ እቲ ወዲ ናብዚ ቀሪብዎ። እንሓን ፕሮፓጋንዳ ስለ ዝኾነ ኣይንዛረብን ኢና። ሸፋት ሓዲሮም ገዛና ግን ኣይንዛረብን ኢና ኢልካ እዩ ወፂ። ፕሮፓጋንዳ ስለ ዝኾነ፣ በቃ ራእይዎ፣ ፕሮፓጋንዳ እዩ። ፕሮፓጋንዳ ይስራሕካ። ፕሮፓጋንዳ ማለት ከዓ ነፍሒ ማለት እዩ። ቲካ ትቕብቅብ ማለት እዩ። ከም መናፍሕ ትነፍሕ ዝመሰለካ ሓሳብ ሓሶት ክኸውን ይኽእል፣ ሓቂ ክኸውን ይኽእል፣ ኣይተፃርን ኢኻ። ጠቓሚ ዶ ጠቓሚ ዝበሃል ነገር የለን። ትምላእ ትመልእ። ከማያ በቃ እታ ጉዳይ ከማያ ዘላ። ከምኡ እዩ ዘሎ እቲ ወረ፣ ከምኡ እዩ ዘሎ እቲ ወረ። እስኪ ንስኻ ክታይ ኢኻ ትብል ሕጂ? አለን ማለት አይደለም፣ ወይ ሸውሃት አለን ማለት አይደለም። እሱ እንደ ግለሰብ ይሁን፣ ሻቢያ ልኮት ይሁን፣ የኤርትራ መንግስት ልኮት ይሁን፣ ትግራይ ገብቷል በመኪና ማለት ነው። ግን እኛ ትናንት የተፈጸመው ተደጋጋሚና አሰቃቂ ክዳት አንረሳውም እንደ ኤርትራውያን። ናይ ኤርትራ መንግስቲ ስትራተጂ ዘለዎ፣ ንነዊሕ ዝጠመተ፣ የዋጽኣኒ እዩ ዝበሎ መንገዲ ሒዙ ዝኸይድ ዘሎ ምዃኑን ብሃንደበት ወይ እውን ብግምት ዝኸይድ ዘሎ ከም ዘይኮነን እቲ ኣካይዳ ክንሪኦ ከለና ሓደ ኮምፕሪሄንሲቭ ንኹሉ ዝጠቕለለ ሮድማፕ ኣለዎ። ምስኡ ዝሰኻኻዕ ዝተፈላለዩ ስትራተጂታት ድማ ከም ዘጣምርን እቲ ኣካይዳ ድማ ናብኡ ዝምርኮስ ምዃኑ ኢና ንርኢ ዘለና። ከም ወትሩ። ግርም፣ ተቐቢልናዮ። ከምኡ እዩ ኢልና ንቀበሎ። ምኽንያቱ ኣፋፍኖት ንሕና ንምርኣይ እንታይ ኣእቲና ንሕና ማለት በዓልትና ሕጂ ሲ ፒሲሚስት ክንከውን የብልናን ማለት እዩ። ጠጥዒ ዶ ንዛረብ? ከምኡ ኢልና ንሕሰብ፣ ጸጽቡቕ ንመነ እሞ ንጽቡቕ ኢልና ከዓ ንሕና ማለት እዩ ንሕሰብ። ትኽክል ተኾይንካ ክንሪኦ ኢና ኣብ ከይዲ። ሓራይ። ሕጂ ግን ሳግላ ብላዕ እሞ ይትቕላዕ ብዝበሃል መንገዲ መቸስ ከምኡ ትገብሩ ኢኹም ኢልና ኣይንግምትን። እታ ሳግላ ክንቀልዓ ኢና፣ ክንበልዓ ኢና። ትብላዕ እንተልዋ ክትብላዕ፣ ክትቅላዕ እንተልዋ ክትቅላዕ እያ። ኣኮርዲንግሊ እያ ከዓ ማለት እዩ። ሻዕብያ ሽንት ኣብዚሑ እሺ። ግን ናይ ሓቂ ኣይኮነን። ዝኾነ ፕሮጀክት እኒሄ ንክልታና ከጥፍእ ዲቨሎፕ ዝኾነ ፕሮጀክት እኒሄ። ነዚ ፕሮጀክት እዚ ከመይ ጌርና ነፈሽሎ እዩ። ስለዚ ንትግራይ ዓውደ ኲናት ምግባር፣ ንኤርትራ ዓውደ ኲናት ምግባር ምስታት ምስታት እዩ እምበር ጀኒን ዝኾነ ዕርቂ ኣይኮነን። ጀኒን ዝኾነ ዕርቂ ከምኡ ኣይኮነን። ኣሁን ርእሲ ምራኽ ብርሃነ ልኢካ ርእሲ ደርሆ ስኢሉ ዓዋዓው ዝብል ሰብኣይ ናይ ስዒድ ዓወል ዝበሃል ኣምፂኻ ኣይኮነ ዕርቂ። ዕርቂ ብመልክዕ ብፖለቲሻን መልክዕ ዝኸውን ኣለካ፣ ብፖለቲሻን መልክዕ ዝኸውን። ኣታ ስዒድ ዓወል ይብለካ ንህዝቢ ኤርትራ ይውክልን። ብርሃነ ገበርግስ ከዓንስ ህዝቢ ትግራይ ህዝቢ መንእሰይስ እንትስወለ። መንግስቲ ትግራይ ኣንጻር መንግስቲ ኤርትራ ዝቃወም ወይ ዝንቀሳቐስ ዝኾነ ይኹን ኣካል ኣብታ ክልል ከይረአ ኣጠንቂቑ ከም ዘሎ ሓበሬታ በጺሑና ኣሎ። እዚ ብጀነራል ታደሰ ወረደ ዝምራሕ ዘሎ ግዜያዊ ምምሕዳር ትግራይ እምበኣር፣ ዝኾነ ኣንጻር መንግስቲ ኤርትራ ዝቃወም ሰብ ኣብታ ክልል ከይረአ፣ ናብ ዝተፈላለዩ ከባቢታት እታ ክልል ዝርከቡ ኣካላት ጸጥታን ፖሊስን ካልኦት ኣካላት መንግስትን ሓበሬታ ከም ዘመሓላለፈ እውን ይንገር ኣሎ። እዚ ምዕባለታት እዚ ዝረአ ዘሎ ኣብ መንጎ ህዝብታት ኤርትራን ትግራይን ዘሎ ዝምድና ናብ ንቡር ንምምላስ ብክልቲኡ ኣንፈት ምንቅስቓሳት ጀሚሩ ከም ዘሎ ኣብ ዝሕበረሉ ዘሎ እዋን፣ ከምዚ ዓይነት ምንቅስቓሳት ሃዋኺ ክኸውን ስለ ዝኽእል፣ ዝኾነ ኣንጻር መንግስቲ ኤርትራ ዝቃወም ወይ ዝንቀሳቐስ ሰብ ካብ ኤርትራ ይኹን ካብ ካልእ ከባቢ ኣብታ ክልል ከይረአ እዩ ብትሪ ኣጠንቂቑ ዘሎ። ናብ ዓድና በጺሓ ማለት እዩ። እታ ናይ ዲክታተር ኣካይዳ ናብ ዓድና መጺኣ። እንታይ? ዝኾነ ይኹን ንዓይ ዝቃወመኒ ኣብ ዓደይ ከይረአ ኢሉ ገሊጹ እንዲ። ኣብ ዓዱ ከይረአ ኣባሪርዎ እዩ ነዚ ኩሉ ሰብ። ፈቐዶ በረኻስ ኣስፊርዎ እዩ። ብኻሊእ ኣበሃህላ ቀጺላ ግን ናብ ምንታይ እያ ክትመጽእ? እወ፣ ነታ ከም ድሌተይ ዝገብራ ዘለኹ ትግራይ ናብኣ ኣትየ ከዓ ከም ድሌተይ ማለት እዩ። ኣብኡ ከይረአ ንዓይ ዝቃወመኒ ኢሉ። ኔቨር። ንመንግስቲ ኤርትራ እንድሕር ደኣ ኣጥፊኡ ዝቃወም ዜጋ ኣሎ እዩ። ኣብ ትግራይ ዓፈና ኣይሰርሕን፣ ኔቨር። ብስሩ ኔቨር ኣይሰርሕን። ክትፈልጥዎ ዘለኩም ንበዚ ሕጂ ዋላ ምናልባት ብስሕተት ዋላ ናብ ከምኡ ዓይነት ሪከረንት ዝኾነ ሲቹዌሽን ተመሊስና እንተንኣቱ እሞ ኣብ ሽግር ተንወድቕ፣ ዋላ ኢቭን ኣብ ናይ ኲናት ግዜ ንባዕሉ ተዝኸውን ነጻነቱ ዝምነ መንእሰይ እዩ ጠርዩ ወይ ከዓ ፈርዩ ማለት እዩ። እቲ ሓድሽ ወለዶ እዚ ነጻነት ባይ ኤኒ ሚንስ ዋላ ኣብ ዓውደ ኲናት ኮይኑ ንኸምጽኣ እዩ ተቓሊሱላ። ሶ ንዓይ ዝቃወመኒ ኣብዚ ዝኾነ ይኹን ኣካል ክህሉ የብሉን ኢሉ፣ ካብ በዚ ሓደ ከዓ ውዕሊ ሰላም ገለ ዝበሃል ነገር እንድሕር ደኣ መግለጺ ምሃብ ተተጀሚሩ፣ ጠፋእኻ በቃ፣ ገና እንተይተጀመረ ፈረሰ በሎ። እዚ ካሊእ ዝኸበደ እንታይ እዩ ዝበሃል ከይድን ኣካይዳን እዩ። ሶ ፕሮብሌም እዩ። ኣብዚ ከዓ ንሪኦ ዘለና። ዘለና ሄለን መለስ ኣብ ገጻ እያ እንታይ ይበሃል ለቃቶ ማለት እዩ። ዌልካም ቱ ባድመ፣ እንኳዕ ብድሓን መጻኹም ናብ ሉዓላዊት መሬትና ባድመ እያ ትብል ዘላ ማለት እዩ። ሕጂ እቲ ፕሮብሌም እንታይ እዩ ዝኸውን ዘሎ? እዚ ቀጺልና ንሪኦ ዘለና ቪድዮ ድማ ማለት እዩ ከምዚ ትሪእዎ ዘለኹም ናይ ምንታይ ምዃኑ ኣይፍለጥን፣ ግን በቃ ኣብዚ 19 ክልላት ዶ ገለ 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 ጠጠው ኣቢልካ ቤተ ክርስቲያንስ ይኹን ናይ ኣምባሳደር ቢሮ ይኹን ኣይፍለጥን፣ የድሊ ህይወት ኒዛቶን ወይ ጉድ። ኣብዚ መጺኦም ከዓ ዘንዶ አፍ ዘንዶ አያለውና የሚተፋው ከአፉ ጨለማ ነው። ናብ ትግራይ ከዓ ዝተፍኦ ዘሎ ካብ ኣፉ ጸልማት እዩ ይብል ኣሎ ማለት እዩ። እዚ ትርኹስ ትንቢቶም እዩ ናይዞም ሓደ ሓደ ርኹሳት ትንቢት ማለት እዩ። ንሕና ከዓ ፈጣሪ ናብ ከምዚ ዓይነት ነገር ኣየውድቐና ኢና ኢልና ንገልጾ። ኤኒዌይስ እቲ ዕርቂ ሕጂ ተኻይዱ ዘሎ ዕርቂ ገና እዩ ማለት እዩ። ግን እቲ ርክብ ተጀሚሩ ዘሎ ርክብ ናብ ዕርቂ ድዩ ዲቨሎፕ ዝገብርስ ወይስ ካሊእ ጣጣ ከምቶም ካልኦት ዝብልዎ እዩ ሒዙ ዝመጽእ? ንሕና ከም ሰናይ ምንዮትና እንድሕር ደኣ ኮይኑ ሓቋፋይ ንክኸውን ንጽዕር ኣለና እንድዮም ኢሎም። ገና ገና ካብ ገንኡ ጀሚሩ፣ ገና ካብ ገንኡ ጀሚሩ ግን ንብርጌድ ንሓመዱ ኤክስክሉድ ዝገበረ እዩ። ንመናእሰይ ትግራይ ኤክስክሉድ ዝገበረ እዩ። ዛት ሚንስ ብነጻነት ንመንግስቲ ኤርትራ ዝጻረፍ ዝኾነ ይኹን ሰብ ስጉምቲ ክንወስድ ኢና ዶ ክነትርር ኢና ዶ ናብ ዝብል ነገር መጺኦም ኣለዉ። ስለዚ ስጉምቲ ከዓ ኣብ ልዕሌኻ ትወስድ ተኮይንካ እምበር ካሊእ ዝቃወመካ ስለ ዘየለ ምስ ባዕልኻ ምባእስ ድማ ናብ ዕርቂ ገና ናይ ዕርቂ ምስ ውሽጥኻ ምዕራቕካ ስለ ዘይገልጽ እቲ ሽግር ኣብኡ ክረአ እዩ። ባዕሉ ከዓ እቲ ሽግር ማለት እዩ ማኒፌስት ክገብር ስለ ዝኾነ ምጽባይ ጥራሕ እዩ ዝጽበየና። ንሕና ግን ከከም ሰናይ ምንዮትና ሓቃዊ ዕርቂ ተዝኸውን እሞ ናይ መወዳእታ ንሓዋሩን ፈጣሪ ኣኽለኩም ተዝብሎ በዚ ንምነ። ልዋም ቅነ ክኾነልኩም እየ ዝላቦ። ቻው፣ ደሕና ቀንዩ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።